ኢንቫይሮንመንት። እቲ ባእሲ እንዳገደደ ከይድ ኣሎ። ዓዲ ዃላን መራጉዝን በቲ ዝነበረ ባእሲ ቀጺሉ እንደገና ማዕረ ካራን ካልእን ካልእን ይበጽሕ ኣሎ። ጓል ኣንስተይቲ ከም ዘበኣሰቶም፣ ክልቲኦም ኣዕሩኽ ከም ዝነበሩ፣ ምስ ክልቲኦም ትዘውር ከም ዝነበረት፣ ነቲ መዋቲ ክትሕርቕ ኢላ ነቲ ከም ደምጻቶ፣ ሳልሳዮም ሶማል ከም ዝነበረ፣ እታ ካራ ሶማላዊ ሒዝዋ ከም ዝነበረ። ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪያክት እዩ። ሳሚ ናይኩም ተመሊሰ መፅየ እኒኦ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብርዎ ሰብስክራይብ ግበሩ፣ ላይክ ግበሩ። ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐፅል። ናፍቆት ማዕዶ ኣሰላቺና ዶ፣ ናፍቆት ማዕዶ ኣዳኺሙና ዶ፣ ናፍቆት ማዕዶ ናፍቆት ማዕዶ ኣሰላቺና ዶ፣ ኣሰላቺና ዶ፣ ናፍቆት ማዕዶ ናፍቆት ማዕዶ ኣሰላቺና ዶ፣ ኣዳኺሙና ዶ፣ ዓዲኮት ያዴ ገሓንዮት ያዴ። እሺ ፋሚሊ፣ በቲ ፈላማይ ቪድዮና ንቐፅል ኣለና። ሰናይ ምክትታል። ምስ እምነትን ጥልመትን ምትእስሳር ዘሎ ሓንቲ ሕቶ ክሓተኩም እየ። ተገዲስኩም ኣብ ቦታ ኮመንት ጸሓፉለይ ኢኹም። ኣብ ሓደ ዓዲ ክልተ ፍቑራት ነይሮም። እዞም ክልተ ፍቑራት ክምርዓዉ ምስ ደለዩ ናይ ክልቲኦም ወለዲ ስለ ዘይተሰማምዑ ምምርዓው ይኣብይዎም። እዞም ክልተ ፍቑራት ብጣዕሚ ስለ ተቖጥዑ ሓደ ሓሳብ ኣምጺኦም። ንኺድ እሞ ኣብቲ ጎቦ ሓደ፣ ክልተ፣ ሰለስተ ኢልና ብምቑጻር ብሓደ ሸለው ንበል በቲ ጎቦ ኢሎም ይሰማምዑ። ቆጸራ ገይሮም ኣብ ሰዓት ቆጸሮኦም ተረኺቦም ክልተ ፍቑራት ኣብታ ጸድፊ ጠጠው ኢሎም። ከምታ ዝተባህልዋ ድማ ሓደ፣ ክልተ፣ ሰለስተ ኢሎም ምዝላል ይጅምሩ። ወዮ ወዲ ዘሊሉ፣ ወዮ ጓል ከ ተሪፋ ከይዘለለት በቲ ጸድፊ ማለት እዩ። ሽዑ እታ ጓል ናብቲ ጸድፊ ከምዚ ኢላ ተራእየት፣ እቲ ወዲ ጃንጥላ ገይሩ ንታሕቲ እናወረደ ማለት እዩ። ተሓቢኡስ ጃንጥላ ሒዙ መጺኡ። ብሕጽር ዝበለ እቲ ወዲ ጃንጥላ ሒዙ መጺኡ ዘሊሉ፣ እታ ጓል ግን ኣይዘለለትን ተሪፋ ሰለስተ ኢሎም ምስ ቆጸሩ። ካብ ክልቲኦም መን እዩ ዝያዳ ጠሊሙ? ብኸመይ? ኣብ ቦታ ኮመንት መልሲ ግደፉሉ ኢኹም። ኣየ ዳህላክ፣ ሕጂ ኸኣ መጺኺ ዶ? ዳህላክ፣ ሓላይት ደቂ ኣንስትዮ ኾንኪ ትፈልጥን ኢኺ። ብድሕረይ ሰዓሪ ትብቆላ እዩ ካይዳኺ። ቅድሚ ሕጂ ዮኒ ኤግ ገለ ዝበሃል እዚ እምኒ ሒዝኪ መጺኺ ንደቂ ኣንስትዮ ኣሕዋትና ከተምክንየን ሓሲብኪ። እዚ ኣብ ርሕሚ ክነእትውኦ፣ ኣብ ንብረት ክነእትውኦ ገለ ኢልኪ ዘየለ ኣስተምህሮ ሂብኪ። ብዙሕ ነቕፌታ ወሪዱኪ። በቲ ናይ ውላድ ጸገማት ገለ መለ ኣልዒሎም ክጸርፉኺ ጀሚሮም። ተጨኒቕኪ፣ ዳርጋ ዓቢድኪ ነይርኪ። ኣብዚ ሕጂ ኸኣስ ብዛዕባ ፌሚኒዝም ክትዛረቢ መን ኢኺ? ጽቡቕ ጌርና ንፈልጦ ኢና ፌሚኒዝም። እዚ ደይኮነን እቲ ኣርማኽን። መስቀል ገምጢልክን መጺኽንሲ ሓላይት ጓል ኣንስተይቲ ክትመስሊ? ብምንታይ መለክዒ ሓላይት እስኺ? ንጓል ኣንስተይቲ ሓላይት ኣይኮንኪ ትፈልጥን ኢኺ። ሓቀኛ እንድሕር ኮንኪ ስለምንታይ እስኺ ሓዳር ዘይገበርኪ? ሓቀኛ እንድሕር ኮንኪ ስለምንታይ እስኺ ፍቃር ዘይብልኪ? እተን ብምሉኣትክን ፌሚኒዝም ትብላ ስለምንታይ ዘይተመርዓኽን? ስለምንታይ ኣፍቀርቲ ዘይብልክን? እዚኣ እስከ መልሳለይ። እዘን ብምሉኣትክን ደቂ ኣንስትዮ ኣሕዋተይ ገርህታት ኣይትኹና። ሓደ ሰብ ክመጸክን ከሎ ንምንታይ ዕላማ በላ። በዓል ዳህላክ ሓለይትኽን ኮይነን ኣይፈልጣን እየን። ሓለይትናልክን እውን ኣይፈልጣን እየን። ቅድሚ ሕጂ ዮኒ ኤግ ዝበሃል ሒዘን መጽየን ከም ክናኽን ሓሲበን። ክትፈልጣ ተደሊኽን እዚ እስከ ኣንብቦ። ትርጉም ናይዘን ፌሚኒዝም ዝበሃላ ኣብ ውሽጡ ዘሎ ሕቡእ እዚ እዩ። እስኪ ረኣዮ። ብምንታይ መለክዒ ዳህላክ ሓላይትክን ኮይና ክትቀርብ? መስቀል ገምጢለን መጽየንሲ ሓላይት ደቂ ኣንስትዮ ክትብላኽን? ነተን ደቂ ኣንስትዮ ኣሕዋትና ንሕና ንሓልየለን፣ ንሕና ንፈትወን፣ ንሕና ነኽብረን። ብምንም ተኣምር እስኺ ክትድግፍየን ኣይትኽእልን ኢኺ። ብድሕረይ ሳዕሪ ትብቆላ እዩ ካይዳኺ። ሓቀኛ ተትኾኒ እዚ እምኒ ሒዝክለን ኣይምመጻኽን። ሓቀኛ ተትኾኒ እዚ መስቀል ገምጢልኪ መጺኽን ሓለይትኽን ኣይምበልክን። ሓዳር ግበራ ንስኽን። ሽዑዑ ሰብ ክትምዕዳ። ኣብ ሓዳር ዘየለኽስ ብዛዕባ ሓዳር ዘለዎ ክትዛረቢ? ብዛዕባ ኣፍቀርቲ ክትዛረቢ? ንባዕልኺ እንታይ ኮንኪ ኣፍቃሪ ዘይሓዝኪ? ዕላማኽን ንፈልጦ ኢና። ወድን ጓልን ተባኢሶም ናብ ላዝቢያን ፌሚኒዝም ከተእትውኦም። ጽቡቕ ጌርና ንፈልጠክን ኢና። ብምሉኣትክን ንኣሽቱ ኣሕዋተይ ተጠንቀቓላ እዛ ጓል እዚኣ። ጓል ኣንስተይቲ ከም ዘበኣሰቶም፣ ክልቲኦም ኣዕሩኽ ከም ዝነበሩ፣ ምስ ክልቲኦም ትዘውር ከም ዝነበረት፣ ነቲ መዋቲ ክትሕርቕ ኢላ ነቲ ከም ደምጻቶ፣ ሳልሳዮም ሶማል ከም ዝነበረ፣ እታ ካራ ሶማላዊ ሒዝዋ ከም ዝነበረ፣ ምስ ተባእሱ እዚ ተኣሲሩ ዘሎ ሓውና ምስ ወደቐ፣ ነዚ ሓውና፣ ነዚ ተኣሲሩ ዘሎ እዮም ክቐትልዎ ሓሲቦም ነይሮም። ንዕኡ ስሒቱ ከዓ እቲ ቀታሊ ከዓኒ እዚ ሓውና ሕጂ ሞይትዎ ዘሎ ሞይቱ ማለት እዩ። ብድሕሪኡ እታ ጓል ሰንቢዳ እቲ ዝቐተለ ሃዲሙ ማለት እዩ። እምበሊ ቀታሊ ኣይተፈልጠን ዘሎ። መንግስቲ ሽወደን ከጻርይዋ ደልዮም ነይሮም ተትኾኑ ግን ምስ ኣጻረይዋ፣ ምስቲ ዝነበረ ህውከት ንገብሮ ነበርና፣ ኣብ ልዕሊ ኤርትራውያን ነንሕድሕድና ንገብሮ ነበርና፣ ግን ኣይተጻረየትን። ከም ብሓድሽ ክጻረ ኣለዎ ኢልና ጠበቓ እንድሕር ጌርና፣ መንግስቲ ሽወደን ዳግመ ምውዳብ ገይሩ ሪኡ፣ እዚ ወዲ ተኣሲሩ ዘሎ ደይቀታለ እውን ክኸውን ይኽእል እዩ። ስለዚ እታ ጓል ፈሪሓ ደም ምስ ረኣየት ነታ ካራ ኣልዕል ኣቢላታ ማለት እዩ። ኣልዕል ኣቢላታ ካራ ሒዛታ ከላ ከዓ ፖሊስ ሽወደን መፅዮም። ፖሊስ ሽወደን ምስ መፁ ከዓ ዓሸራ ናታ ስለ ዝረኸቡ፣ እስኺ ቀታሊት ኢሎማ። ሽዑ ምስ ፈራሕኩ ደም ምስ ረኣኹ የልዒለያ እምበር ምስ በለቶም፣ ምስቲ ዝነበረ ኣብ ነንሕድሕድና ንበኣሶ ዝነበርና ድዩ ገለ ድዩ፣ በቃ ብኸምኣ ኣይተራእየትን። ስለዚ ነቲ ሓውና ኣብኡ ከለዉ ን14 ዓመት ከም ተፈረደ። ለይትስ በቲ ባልኮን ጸዲፋ ከም ትሓትር ምገበርኩ ኣነ። ለይትን ቀትርን ኣብዚኣ ስርሐይ ኢለሲ በቲ ባልኮን መጽደፍኩዋ። ኣወል ኣነ ኣብዚ ሚድያ ተተቐልቂለ፣ ሃለዋታ ኣይትጠፍኣ፣ ዋላ ትረግጾን ትገብሮን ዘረባ ኣይትጠፍኣ። እመኑኒ፣ ከማይ ገይሩ ዘፍርሓ ሰብ የለን። ኣብዚ ኣለዋ በዓል ወርታ፣ ሕተትወን ተን ብውሽጢ ትረኽብኣ። እዚኣ ጓል እዚኣ ከም ኣዱ ገይሩ፣ በቃ ከምዛ ጓል እዚኣ ገይሩ ነርቭስ ሲስተመይ ሼክ ትገብር ሰብ የለን እያ ትብል ብውሽጢ። ኣነ በቲ ባልኮና መጽደፍኩዋ ብሓንቲ መዓልቲ። እመኑኒ። ሕጂ ስኽሲ ዓባይ ሰበይቲ ኣብዚ ዕድመ እዚስ፣ ኣነ ባይ ዘ ወይ ኣሕዋት ሕሰብዎ እሞ ኣብ ገዛኹም። ሕጂ ሓደ ነገር ክነግረኩም። ሽዑ ኣብቲ ድሮና ክንምለስ ኢና፣ ግን ከም ሰብ ሕልና ዘለኩም ደቂ ህዝቢ፣ በዓለገታት ኮይንኩም፣ ዝኾነ ሰብ ካባይ፣ ኣነ ድየ ንስኻ ብዘየገድስ፣ በቲ ብዕልግናኻ፣ በቲ ስድነትካ፣ ኣረጊት ኮይንካ እሞ በቲ ብዕልግናኻን ስድነትካን ብህይወት ዘየላ ኣዴኻ፣ መለሊኽ እንዳሓጸበት ኢዳ ሓቒቑ ከይተመስገነት፣ ኢዳ ከይተሳለመታ እንዳረገመታ ዝኸደት ኣዲኣ፣ ምስኪን እዛ ሰበይቲ እዚኣ፣ ብዝኸድካዮ ቲክቶክ ክትጽረፍ፣ ኣሕዋታ ብዘይ ዝኾነ ኣበሳ ብሰንኪ እዛ በዓለገ እዚኣ፣ ኣብ ዝኸድካዮ ቲክቶክ ኣደ ዝሞተት ኣደ ስእላ ተዘርጊሑ ክትጽረፍ ደስ ዝብለኩም ንገሩኒ። እንታይ ይስማዓኩም? ኣነ ሕማቕ ይስማዓኒ። እንታይ ይስማዓኩም ንገሩኒ እስከ ጋይስ። ኣዴኻሲ ማንም ቆልዓ፣ ማንም ነፋጥ፣ ማንም ታራ፣ ማንም ጀልጋፍ፣ ማንም ጽሒፉ ሽሙ ዘይክእል፣ ማንም ለዛይ፣ ማንም ተስፋ ዝቆረጸ፣ ማንም ድራጊስት ኣኽጡፍ እንዳበለ ነዴኻ ኣብ ስእሊ ሙት ኣዴኻ ኣብ ፈቆዶ ቲክቶክ ኣሕዋትካን ኣዴኻን ብዝኸደቶ፣ ብዝኸድካዮ ስእሊ ናይ ኣዴኻ፣ ኣዴኻ ወላዲትካ፣ ስእሊ ናይ ኣዴኻ ተዘርጊሑ፣ እዚስ እንታይ ይስምዓኩም? ከም ሰብ ኣነ እንታይ ይስምዓኩም? ናትኩም ፊሊንግ ዛት ክትዛረቡ እውን ኣየድልየኩም። እንታይ ይስምዓኩም? እንታይ ምተሰምዓኩም? እንታይ ምተሰምዓኩም? ግን መርሃዊ ኣይግድሾን እዩ። መርሃዊ ገንዘብ ጥራሕ እዩ ትግድሾ። መርሃዊ ገንዘቡ ጥራሕ እዩ ዕማሙ። ከመይ ገይሩ ገንዘብ ይኣሪ፣ ከመይ ገይሩ የጣቁስ፣ ከመይ ገይሩ እታ ዘላቶ ግዜ ከመይ ገይሩ ይውድኣ ጥራሕ እዩ በቃ። እቲ ዘይሓዊ ሕማም ከም ዘለዎ እቶም ዝፈልጥዎ ጽቡቕ ገይሮም ተዛሪቦም እዮም። መረጋገጺ እውን ርኢና ኢና ንሕና ሳላ ግዜ። ኣፓርትመንት እቲ ባእሲ እንዳገደደ ከይዳ ኣሎ። ዓዲ ዃላን መራጉዝን በቲ ዝነበረ ባእሲ ቀጺሉ እንደገና ማዕረግ ካራን ካልእን ካልእን ይበጽሕ ኣሎ። ቀዳማይ ነገር ንእስነትካ ተተቋጻጸርካዮ እዩ ዝሓይሽ። ኩሉ መንእሰይ ንእስነት ይሕልፍ እዩ። እንተኾነ ኣብ ሞት እንድሕር በጺሑ ግን ጽባሕ ንግሆ፣ ስድራኹም ከይተጉህዩ መጀመርያ ነብስኻ ተወሳኺ ናብ ስድራኻ ሸውዓተ ዓሌትካ ዘይደቅስ ይድም ማለት ድሕር ሰብ ሞይቱ ቀሊል ነገር ኣይኮነን። ግደፍ ንብል ኣለና። ደቂ ዓዲ ዃላን መራጉዝን ከም ሰብ ተባኢስካ ዘይትዕረቐሉ መንገዲ የለን። ኣብ ኣዲስ ኣበባ ዘራኽበካ ደረት ይኹን ግራት የለን። ግደፍ ንብል ኣለና። ኩሉ ሰብ መንእሰይ ኮይኑ ብብዙሓት ብኡ ኢና ሓሊፍና፣ ኩላትና ስቲል ኣብቲ ንእስነት ኢና ዘለና። ሕስብ ክተብሎ ከለኻ ግን ስጋ ተወደቐት ሓመድ እያ ትስእ። ካብ መን ንመን ኣቕሪብካ ትርኢ ምፍላጥ ከገድሰና እዩ። ብፍላይ ዓዲ ዃላን መራጉዝን ተባሂልኩም ኣብታ ጋርመንቲ እቲ ነገራት ተካብድዎ ተጋንዎ ዘለኹም ግደፍ ንብል ኣለና። የሕዋትና ኢኹም፣ ክልቴኹም ማለት እዩ። ዓዲ ዃላ ኹን መራጉዝ የሕዋትና ኢኹም። እቲ ተተሃረመ ንጉሂ፣ እቲ ተተሃረመ ንጉሂ። ምክንያቱ ኣፍንጫኻ ተተሃሪምካ ዓይንኻ ትነብዕ። ስለዚ ንሕሰብ፣ ነስተውዕል። ንኻልእ ጸላኢና ከም ሰብ ንሕሰብ፣ ንፍለጦ። እንተ ምስ ደቂ ዓዲ ኳላ ምስ ደቂ ዓድና ምስ ኣሕዋትና ንበኣሶ ዘለና ነገር ግን ግደፉ። ሓደ ክልተ ዘይረብሑ ነዚ ዘረባ ናትና ከም ንዕቀት ክርእይዎ ይኽእሉ እዮም። ሕጂ እውን ነቲ ዝርድኦ ሰብ ግን ዓብዪ መልእኽቲ እዩ። ግደፉ ንብል ኣለና። ከይትልኩምልና፣ ነቶም መሳኪን ኣሕዋትና ከይትልኩምልና። ምክንያቱ መላምንቲ ሓው ኢና ምስ ዓዲ ኳላ። ጓኖት እውን ኣይኮኑን። ሕውነት ጸብጺቡ ንዝኽእል እውን ኣሕዋትና እዮም፣ ኩላትና ሓደ ዓሌት ኢና ማለት እዩ። ስለዚ ግደፉ ንብል ኣለና። ተኽኢልኩም ሰላም ግበሩ። ንሰላም ብገንዘብ ኣይትረኽቦን ኢኻ፣ ባእሲ ግን ብገንዘብካ ሰቲኻ ሓደ ሰብ ሃሪምካ ትኸይድ ማለት እዩ። ስለዚ ግደፉ። ብዝያዳ ኸኣ ብደገ ገለ ዘለኹም ኣሕዋት፣ ነቶም ኣብ ኣዲስ ኣበባ ዝርብሹ ዘለዉ ይኹኑ፣ የዕሩኽትኹም ይኹኑ፣ ቤተሰብኩም ከኣ ዓገብ ተትብሉ ጽቡቕ እዩ። ጽባሕ ንግሆ ሞት ምስ መጸ ከላይ ንዓኻ ከረኻኽቡልካ ስለ ዝኽእሉ። ሓደ ሓውኻ ሰብ ቀቲሉ ወይ ሰብ ሓውኻ ተተቐቲሉ፣ ጽባሕ ንግሆ ንስኻ ነቲ ምሳኻ ዘሎ ኢኻ ብጽልኢ ትቀርቦ ማለት እዩ። ስለዚ ኩሉ ግዜ ይልክመና ክሳብ ዝኾነ እቲ ዝኾነ ነገራት የሕዋትና ዓገብ ተንብል ጽቡቕ እዩ። ዘጣዓስ ነገር ከይከውን እዚኣ እናበልኩ ዘረባ ይዓጹ። ዘኽፋእክዎ ዘረባ እንተሎ ኸኣ ብውሽጢ ጸሓፉለይ፣ ስኽፍ ከይብለኩም። ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዑ ሰብስክራይብና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። Peace out.